عزو سلامتنا تقبلوا فنوانا تكاتاتلو خبرات عزبتنا نلوم سولوس عيسان شمونت ميازيا كلتشن عيسان شدشن استدلوا حديث زينات تحزلكم قريب له مكتالكم بخبر عدم فلما كأننا تكاتو أبزعبا محدا زمدنا إرتران أمريكان انتاي بهالالو كاب سدد نابت الحبيت مليونات سدناوين زتصبيهم زلو بدهو ترامب بإمام إيران أقبت كم زيبلو تقليتو بدهو روسيا أمالي كوارنر ناب كوربس أفريقيا لعلمية السدتنياتات كاب حدا قاب حري دحينهم إذن قال إن بزرزر حجركم كقربي كتكاتاتولني بخور عدم أبزغنيات أمريكا قبل علي إرترا أمبيراتوز نبرت قدام بملعل زمدنا أنا مدمور كتملسو مدب حزا بعتب تنكسقاس كمزلا كقلت كني له مسر محداز زمدنا خطيئن هاجرات نابتي كبلتق النابلة خيط أنا حمخانو زقلت دبلوماساو منكسقاس مقتصلتايو إذا حج زرق زلو منكسقاس أتأمنا تهواسي كينات إيران زفترو تصطاوي بوليتيكاون قطبان قلولاو زدورخو مخانو نتزينا فلما زرقح سمي أمريكاوي متصهيت وستريم جورنال أمريكيتيو بسنك عزوا متصابو هرموز بإيران دحارون أمريكا قبل على إيران تسقط إن فتر كتبل أبت متصابو زوافرت حيل بحري نتو خناتات ماليسيو أقاديدوا إذا أوش متفارز تفتر خناتات أب كبابي وشمت عدن كيح باري متصابو بابي المندبن كيد جم سجات أمريكا نتي مس إرترا وتيناتو تصنعت من محياز زمدنا خطك على طفو 5 قدتيو زنجرزلو إذا قدامي زمن سلطان ترامب تفتينو زنبرة من محاز زمدنا إرتران أمريكان أبتخالقوت ملسو ترامب نوايت هاوس دقيمون محدث بغتيان وغنات دليتات تبقى كم تصنحة بريزيدنت إرترا إسياس أفركون عميتو نيريو أبزوان زي بفوليلو ترامب مسعد بلوزن منقونيت قبتن زدفاع زلو محياز زمدنا استفلالي ريتوتات يوهابلو قال سبب سلطان منقستي أمريكا نبر نمزقب سباوي مسلات إرترا كونتات منقستي إرترا بملعل نتوسانة تقوامهم يسمع له قال لهم دوما أتوسانة قنع مخانن أتي قال بزعبة إرترا زلعل زلو قدات كلا أو ويكا كموشت أو قدات شلل زبلو زلو يوم أبتع عنقز مسئت وورد ستريم تتقش زلو كاميرون هادسن وسانة أمريكا قبل الإرترا قنع يكوننيلو بمقلات بعيسان سلسة ميازا عم مسئت فورس بوليس أمريكا واشنطن one of dimensional chess in the Horn Africa بزبل أرستي أبزس فورو تصحفون نزا حساب بززر أقربوا الله هادسن بعد سلطان سليان كفلي قديات وطاي أمريكا زخونو خوينو مبزحتو قزي قدا زلعل هانت هاجر نعوز بكا نتو سقمتني مس اتوسط رايو بمبال إرتراغن كابش عنش عتميتن 93 جميرة زحزتو وتادرام ملكاونت حيزيا تقص زلايلو يمقوت إذا 5 عينتا كايدا نملكاو سرعات ملاشيو بمبال دما أمريكا نتا قبل علي إرترا زتتصعنا أجدا بمقلال أنت أيا خطرب حلو ويذكر خير الزكاة زلو مستراو زرب دما نتا أبتهاجر زلو بوليتيكاوي دوتا من محدار ترامب إشي لو يبل أجدات دما هاجرات 7 مسلات نغبرة كم نايتسقط مسارح خوينو كم زقلقل بملكات صغيلو خلعل قبو زي ما خنايو زمقوت تحاجز الصحافي وتصا قدات أفريقيا نبر تيبو ناس أون بقدام إنسان حموشان أب حدا جلوبال باور شيفت بزبل channel قريبو أبزهابو تنتنا زتفلالي محدار أمريكا مس إرترا زلو زمدنا نام نبور نمملاس تداغاغام فتناتات أكوا أنت نبرو بوغنا سمراغن أونتاو ملاش هيتوهابن بمباليو نتمكرو أب إرترا زغلط تيبوناس بتحساس 2010 شموتن ناب إرترا بمصح مس بريزيدنت إسياس أفوركي سفح زتا أكايد منبارو ذكريو كابتناي شو تمكرو بمقاس دما علامة أمريكا خمت مس إثيوبيا زنبره تماساسال زمدنا نمسرات أكوا أنت نبره إرتراون جن وتي زتا أيجبرون بمبال مس كاميرون هادسن يسماما اتا بريزيدنت إسياس أفوركي زمرحة إرترا بكل مريات كتكفت انتخيلة اتا قبل إلى أزقبرت سقطي كفخص مغالة منقستي إرترا جن مس علماوي كتباو دبلوماساون صمدوتا زتا أساسا زمدناتات كم حدا سلزريو تنطلو مريت خبل ينقف إرترا نزوم مس بدنفع ديمقراسياوي سيفيلاو محبرات ناس أبرس تكبار قوامن مريتان زامسلو بمحدارات أمريكا بغصال زلعلو عبيت حتوتات بوغن إرترا أوشتو قدات إيد كم مئتاو كم حدا قال لأونتيو زراء كنيون كم سنة حساباو تتصبقاتات كوينو دما إرترا نتي أباهلاتات كستاتات كتنصقو صينحا أمريكا أبزبنا ترامب كأب فلاي أب ليبرالاوي كبرتات أشش النابلت أبنا إن كان هبان عينت زتمسرته زمننا كتكتل مهلاوايو بسفح زقلات BBC أبز قداي زلزالربهم تنتاني بوليتيكا قرن أفريكان ما أكلا مبرأن السيد عبد الرحمن أبو هاشم أمريكان بقدامنت ربحاتهم زسرع يبل بزعات محازات أمريكا زخون هاجرات نابنت جبت السعود عرب قالوا هاجراتن بزح قصة 7 مسلا زفت أملن هاجراتين إلو كم آمنت بمتكس إذا قداي بفلاي أبزي
እዋን ንኣሜሪካ ደረኸ ጉዳይ ኣይኮነን ክብል የረድእ። ብዘይካዚ ካሜሮን ሃድሰን ምምሕዳር ትራምፕ ንቀይሕ ባህርን ቀና ኣፍሪቃን ብዝምልከት ውህዱ ስትራቴጂካዊ የብሉን ብምባል ኣብ ልዕሊ ኤርትራ ክለዓል ዝግበር እገዳ ዞባዊ ሳዕቤን ከም ዘለዎ ዘቕርቦ ምጉት እውን ኣለዎ። ኤርትራ ንሰራዊት ሱዳን ኣንጻርቶም ብኢማራት ዝድገፉ ዳዕመ ስርዒ ትሕግዝ እያ። ስለዚ ምስ ኤርትራ ዝግበር ርክብ ናብ ንቡር ንምምላስ ማለት ንሓድነት ሱዳን ንሰራዊት ሱዳንን ከም ምድጋፍ ዘመልክት እዩ ክብል ኣመልኪትሎ። ኣብዚ መዳይ ግን ኣሜሪካ ኣንጻር ሓድነት ሱዳን መርገፂ ኣይጸንሓን። ኣብ ዝተፈላለየ እዋናት ከም ዝግለጽ ኣሜሪካ ነቲ ብፍላይ ብኢማራት ዝግበር ነታ ሃገር ዝበታትን ምትእትታው ከም ዘይትድገፉ እዩ ዝግለጽ። እዚ ግን በቲ ኢማራት እስራኤልን ዘለዎን ኪዳን ተጎልቢቡ ዝሕለፍ ጉዳይ ምዃኑ ዞባዊ ተንተንቲ ክወቕስዎ ዝጸንሐ ድርብ መለኻኽዒታት ኣሜሪካ እዩ። ብመሰረት ኣተናትና ካሜሮን እታ ነዚ ዝምድና ኣሜሪካን ኤርትራን ተቃላጥፍ ዘላ ግብፂ ኣብ ጉዳይ ሱዳን ምስ ኤርትራ ዝደጋገፍ ምዃና ዝእምት ኮይኑ ግብፂ ንባዕላ እውን ኣብ ጉዳይ ህዳሴ ግድብ ኢትዮጵያ ፀቕጢ ንምግባር ሓዊሱ ንናይ ገዛእ ርእሲ ኣጀንዳ ከገልግል እዩ ብምባል ነቲ ተኣሳሰረ ኩነታት ናይቲ ጉዳይ ኣልዒሉ እዩ ዝከራኸር። ግብፂ ኣብ ፀጥታ ባቢኤል መንደብን ረብሓታት ስለ ዘለዋ ምምሕያሽ ዝምድና ኣሜሪካን ኤርትራን ብኡ ኣቢልካ ምውሓስ ፀጥታ እቲ ዞባ ዓብዪ ቁጠባዊ ረብሓታት ስለ ዝህባ ምዃኑ እዩ ግን ኣብ ዋሽም ዝከራኸር። ግብፂ ኣብ ቀይሕ ባህሪ ንናይ ገዛእ ርእሳ ስትራቴጂካዊ ቁጠባውን ረብሓታት ኣለዋ። ምክንያቱ እቲ መትረብ ስዊፅ ናይ ዝሓልፋ መራኸብ እትረኽቦ ኣታዊ ኣብ ቁጠባ ዓብዪ እትዋትን ስለ ዘለዎ እዩ። እዚ ክህሰ ኣይትደልልና እያ። ስለዚ ባቢኤል ኤል መንደብ ኣብ ሓደጋ ወዲቑ ማለት እቲ ሃገር ኣብ ቁጠባ ሓደጋ ወዲቓላ ማለት እዩ ይብል። ስለዚ ይብል ኣብ ሃሽም ግብፂ ነዚ ስትራቴጂካዊ ረብሓታት እትውሕሰሉ መንገዲ ምስ ኤርትራ ጅቡቲ ምትሕብባር እዩ። ምክንያቱ የመን ኣብዚ እዋን እዚ ምስ ኢራን ወይ መንግስቲ ኣልቦ እያ ኮይና ዘላ ብምባል ነቲ ጉዳይ ንናይ ግብፂ ናይ ገዛእ ርእሳ ረብሓታት ስለ ዘለዎ እዩ ይብል። ብኻልእ መዳይ ድማ ግብፂ ምስ ኤርትራ ዱልዱል ዝምድና ኪዳን ፀኒሕዋ እዩ። ኣብዚ ፀንሐ ኪዳን ቁሩብ ዘልሓጥሓት ዝበለ መንግስቲ ሶማልያ እዩ። ግብፂ ግን ኣብዚ መስረትኦ ኪዳን ፀኒዓ ትቕፅል ዘላ ኢሉ እዚ ከምዚ ሓደ ዲፕሎማስያዊ ደገፍን ምዕያል ኤርትራን ድማ የገድሳ ምዃኑ ኣስሚሩሉ። እቲ ምስ ኤርትራ ዝግበር ዝምድናታት ነታ መሻርክቲ ኣሜሪካ ዝኾነት ኢትዮጵያ ከቐይም ዝብል ዝቐርብ ምጉት ኣብ ሃሽም ኢትዮጵያ ተቐይማ ኣይተቐይማ ተምፅኦ ለውጢ ዘሎ ኣይመስለንን። ምክንያቱ እዚ ዓለማዊ ጉዳይ እዩ ክብል ይገልጽ። ምስቲ ብኣንጻሩ ነቲ ኢትዮጵያ ኣብ ልዕሊ ገማግም ባሕሪ ኤርትራ እትገብሮ ዘላ ምትኹታኽ ኩናት ገታኢ ሳዕቤን ክፈጥር ይኽእል እዩ ዝብል ሓሳብ ብዝሳነ መልክዕ ካብኡ ሓሊፉ ነቲ ሃገራት እንተላይ ሶማልያን ጅቡትን ሓዊስካ ናብ ጽቡቕ ዝምድና ምቅራብን ክመጽእ ክደፍእ ይኽእል እዩ ይብል። ብድፊኢት ኣሜሪካን ካልኦት ዓበይቲ ሃገራትን ሓድሽ ኪዳናት ንምፍጣር ይከኣል። እዚ ከባቢ ብፍላይ ምስ ኩናት ኢራን ድሕሪ ሕጂ ዝኾነ ናይ ኩናት ሸውሃት ዘለዎ ኣይመስለንን ኢሉ የረድእ። ብካልኦት ኣሜሪካውያን እውን ነቲ ኢትዮጵያ ናብ ናይ ገምገም ባሕሪ ኤርትራ ንምምፃእ ዘቕረበቶ ሕቶ ዝተፈጥረ ዞባዊ ወጥሪ ብምጥቃስ ኣሜሪካ ምስ ኤርትራ ዘለዋ ዝምድና ዳግማይ ምትዕራይ እንተገይራ ኣብ መላእ ዞባ ቀርኒ ኣፍሪቃ ንዘሎ ግጭታት ምትፍናንን ንምዕጋስ ሰፊሕ ፅልዋን ኣገዳስነትን ከም ዘለዎ ሓሳባቶም ብምቅራብ ህላዊ ኣሜሪካ ኣብቲ ዞባ ብፍላይ ከዓ ምስ ኤርትራ እትገብሮ ምምሕያሽ ዝምድና ኣገዳሲ ምዃኑ ይምጉት። እዚ ኣብ መንጎ ኤርትራን ኣሜሪካን ዝፍጠር ዝምድና ሰፊሕ ዞባዊ ፅልዋታት ክፈጥር ምዃኑ ዘመልክት ካሜሮን ሃድሰን ነዚ ጉዳይ ናብ ወሽመጥ ዓረብ እውን ይወስዶ። በዚ መሰረት ግብረ መስሚ ወሽመጥ ዓረብ ዝተፈለየ ክኸውን ከም ዝኽእል ብምልካት እዚ ማለት ሳዑዲ ዓረብ ነቲ ምርጋእ ክትቅበሎ ትኽእል እያ ብምባል እቲ ኣብዚ ዞባ ዓብላሊ ወፍሪ ዘለዋ ኢማራት ዓረብ ግን ነዚ ስጉምቲ ኣሜሪካን ረብሓታት ኣብ ክልቲኡ ማለት ኣብ ሱዳንን ኢትዮጵያን ቀጥታዊ ሓደጋ ጌራ ክትወስዶ ትኽእል እያ ኢሉ ንኢማራት ምኽሳር ከስዕብ ከም ዝኽእል ድማ የተንብህ። በንጻር እዚ ኣምባሳደር ቲቦናዝ ንስትራቴጂ ኣሜሪካ ኣብ ልዕሊ ኤርትራ ብምትካዕ ንኣሜሪካ ዝሓሸ ዋይት ሃውስ ምስ ሶማሊላንድ ወግዓዊ ዝምድናታት ብምክያድ ነቲ እስራኤል ዝገበረቶ ስነ መጎት ኣብ ስጦ መሃብ ክትክተል ከም ዝመረፅ እዩ ዝመጉት። ኤርትራ ክትቅየር ኣይትኽእልና ኢሉ ዝዛረብ ናዝ ኢትዮጵያ እውን ኣብ ውሽጣዊ ምትፍናን ተሸሚማ ምህላዋ ኣብ ግምት ብምእታው ንኣሜሪካ ዝሓሸት ዝረገአትን ንሽርክነት ተኽእሎቶት ዘለዋ ሶማሊላንድ እያ ኢሉ ዝጣበቕ ዘሎ። ንዓመታት ድሕሪ ዝቐፀለ ዘስካሕክሕ ንመሰረተ ልምዓት እቲ ሃገር ዘባደመ ደማዊ ውግእ ኣስታት 4 ሚልዮን ሱዳናውያን ካብ ዘለዎ ናይ ስደት መዕቆቢታት ጎራብቲ ሃገራት ተበጊሶም ናብቲ ዝዓነወ ቤቶም ዳግማይ ንምምላስ ወሲኖም ኣለዉ። ይኹን እምበር እዚ ምስጓም እዚ ብሰንኪ መሰረታዊ ኣገልግሎት ምዕናዎም ሕፀት ቀረብን ዘየተኣማምን ክኸውን ከም ዝኽእል ኣህግራዊ ትካል ስደተኛታት ኣጠንቂቑ። እዚ ስጋት እዚ ዝያዳ ዝዓዝዝ ድማ ሱዳን ሳልሳይ ተኸታተለ ዓመት ኣብ ዓለም ለኻዊ ኮሚቴ ረድኤት ዘውፅኦ ኣብ ዝለዓለ ሓደጋ ዘለዎ ሃገራት ዝብል ዝርዝር ቀዳመይቲ ኮይና ኣብ ዝተሰርዓትሉ ነዚ ዘንጠጢ ዘሎ ሰብኣዊ ቅልውላው ዝያዳ የጋድዶ። እዚ ነቲ ሃገር ኣብቲ ብኩናት ዝተጎድአ ቅስማን ብጥሜትን ሕማምን ዝተሃሰየ ህዝባ ዝያዳ ፀቕጢ ምፍጣር
ነቲ ንዓመታት ዝተዳቐቐ ሰብኣዊ ቅልውላው ናብ ዘይተፈጠ መጻኢ ይደፍኦ ኣሎ። መብዛሕትኦም ተመለስቲ ናይቲ ቀንዲ ማእከላይ ሕርሻ ዝኾኑ ኣልጀዚራን ርእሰ ከተማ ካርቱምን ገጾም እዮም ኣቕኒሖም። እዞም ስደተኛታት ብሰንኪ ኣብ ጎረባብቲ ሃገራት ዘጋጠሞም ዘሎ ቁጠባዊ ጸቕጥን ኣብ መዕቆቢታት ዘሎ ሕፅረት ኣገልግሎታት እዮም ናብ ቤቶም ክምለሱ ተገዲዶም። እቲ ኣብ ዓዶም ዝጸንሖም ኩነታት ግን ካብቲ ዝሃደሙሉ ሓደጋ ዝሓሸ ኣይኮነን። ኣብ ካርቱም መሰረታዊ ልምዓት ኤሌክትሪክን ማይን ሆስፒታላትን ዓንዮም ኣብ ጸንሕሉ እዋን ዳግማይ ናብ ንቡር ህይወቶም ንምምላስ ዝሕሰብ ኮይኑ ኣሎ። ምክትል ዳይሬክተር ኣህጉራዊ ትካል ስደተኛታት ስንጉን ሊ ንሓያሎ ሰባት ናብ ቤትካ ምምላስ ማለት ናብ ህይወትካ ጅማሮ ክኸውን ነይርዎ። ኣብ ክንድኡ ግን ዝዓነወ ኣገልግሎታት ሓድሽ ዘይተረጋገፀ መጻእን እዩ ጸኒሕዎም ክትብል ስጋታ ገሊጻ። ሱዳን ኣብዚ እዋን እዚ ኣብ ዓለም እታ ዝዓበየት ዝቐልጠፈትን ቅልውላው ምምዝባል ህዝቢ ዘለዋ ሃገር ኮይና ኣላ። ካብ መያዝያ 2023 ጀሚሩ ብሰንኪቲ ኣብ መንጎ ሰራዊት ሱዳንን ዳዕመ ሰሪሕን ዝካየድ ዘሎ ኩናት 14 ሚልዮን ሰባት ካብ መረበቶም ተመዛቢሎም ኣለዉ። ተዘኸፈአ ድማ ካብ ጠቕላላ ህዝቢ እቲ ሃገር 200 ዝበፅሑ ሰባት ህፁፅ ሰብኣዊ ሓገዝ የድልዮም ምህላው እዩ። እቲ ሃገር ናብ ጫፍ ጥሜት ኣብ ትጽጋዓሉ ዘላ እዋን ሚልዮናት ስድራቤታት ኣብ መዓልቲ ሓንሳብ ጥራይ መግቢ እናረኽቡ ይነብሩ ኣለዉ። ጾታዊ ዓመፅን ግሰት ሰብኣዊ መሰላትን እናሰፍሐ ኣብ ዝኸደሉ ዘሎ እዋን ልዕሊ 70% ሆስፒታላት ሱዳን ስራሕ ደው ኣቢለን ኣለዋ። ንነብሰ ጾራት ሕዱር ሕማም ዘለዎም ሰባትን ኣብ ከቢድ ሓደጋ ወዲቖም ይርከቡ። ትካላት ረድኤት ዓለም ለኻዊ ኮሚቴ ረድኤት ኣህጉራዊ ትካላት ስደተኛታት ኣብ ውሽጢ ሱዳን ኮነ ጎረባብቲ ሃገራት ሓገዝ ንምብጻሕ ይጋደሉ እኳ እንተለዉ እቲ ንዓመት 2026 ተባሂሉ ዝተመደበ ባጀት ግን 97 ሚልዮን ዶላር ሕፅረት ኣጋጢሞ ኣሎ። ሱዳን ካብዚ ዓዘቕቲ ንኽትወፅእ ሓያል ዲፕሎማስያውን ጸቕጥን ዓለም ለኻዊ ፋይናንሳዊ ደገፍን ከም ዘድልያ ጻዊዒ ተቐሪባ ኣሎ። እንተኾነ እቶም ብተስፋ ናብ ቤቶም ተመልሱ ሚልዮናት ሱዳናውያን ዳግማይ ናብ ስደት ክምለሱ ወይ ድማ ብጥሜትን ሕማምን ክጠፍኡ ከም ዝኽእሉ ዘሻቐል እዩ። ትራምፕ እማመ ኢራን ዕግበት ከም ዘይብሉ ተገሊጹ። ፕረዚደንት ኣሜሪካ ዶናልድ ትራምፕ ዳዕረዋ እማመ ኢራን ፕሮግራም ዩራኒየም እቲ ሃገር ብዝምልከት ሓሳብ ብዘይምሕዋሱ ዕግበት ከም ዘይፈጠረሉ ንሰበ ስልጣን ኣሜሪካ ብምጥቃስ ሮይተርስ ሓቢሩ። እቲ እማመ ብዛዕባ ኒውክሌራዊ ፕሮግራም ኢራን ዝግበር ዝርርብ ክሳብ ሕጂ ዘሎ ግጭት ዝውድኣን ምስ መራኸቢ ወሽመጥ ዓረብ ዝተኣሳሰሩ ጉዳያትን ክፍትሕሉን ክናውሑን ከም ዘለዎም ይእምት። ይኹን እምበር ኣሜሪካ ካብ መጀመርቱ ኣትሒዛ እትስምዕ ብዛዕባ ስክፍታታት ኒውክሌር ዘካተተ ክኸውን ከም ዘለዎ እያ ክትጠልብ ጸኒሓ። ኣብ መንጎ ኣሜሪካን ኢራን ዘሎ ወጥሪ እናወሰኸ ኣብ ዝኸደሉ ዘሎ እዋን እቲ ምሰሓብ ነቲ ቅልጡፍን ፍታሕ ንምርካብ ዝነበረ ተስፋ ኣዳኺምዎ ከም ዘሎ ይግለጽ። ፕረዚደንት ሃገረ ፈረንሳ ማኑኤል ማክሮን ኣሜሪካ ብዞም ዝሓለፉ 15 ዓመታት ሃማን ቀልባን እቲ ቀንዲ ስትራቴጂካዊ ጠመትኣ ኣብ ውሽጣዊ ዘቤታውን እዮኣ ብምድሃብ ኣቓልቦኣ ሙሉእ ናብ ቻይና ብምምዛር ግዜኣ ከም ዘሕለፈቶ ብትሪ ኸሲሱ። ማክሮን ኣብ ኣቴንስ ኣብ ዝሃቦ ዕቱብ መጠንቀቕታ ኤውሮጳ ኣብ መንኮብ እንግዳዓ ዋሽንግተን ተሓንጊራ ካብ ምኻድ ናይ ገዛ ርእሳ ናተይ እትብሎ ውሑስን በሪኽን ናጽነት ክትሃንጽ ከም ዘለዋ ኣተሓሳሲቡሎ። ኢማኑኤል ማክሮን ኣብ ኣቴንስ ኣብ ዝሃቦ መግለጺ ከም ምጥዓስ ሕጊ ከምኡ'ውን ምጉዳል ዋጋታት ንብረትን ዝኣመሰሉ ፖሊሲታት ረብሓታት ኤውሮጳ ካብ ድሕሪ ሕጂ ኣብ ኣጀንዳ ኣሜሪካ ከም ዘይምርኮስ ከም ዘይኮነ ደጊሙ ብምሕባር ኣስሚሩ ኣሎ። ማክሮን ዶናልድ ትራምፕ ይኹን ብሕጂ ዝመጽእ መራሒ ብዘየገድስ መን ኣብ ስልጣን ይሃሉ ዋናቲ ኤውሮጳ ባዕሉ እቲ ኣህጉር ክሽከሞ ግዴትኡ ክኸውን እዩ ድማ ክብል ገሊጹ። ሚኒስትር ጉዳያት ወጻኢ ኢራን ኣባስ ኣራግቺ ትማሊ ኣብ ዝሃቦ መግለጺ ዋሽንግተን ዳግማይ ሓድሽ ዙር ዝርርብ ምስ ቴህራን ክትጅምር ሕቶ ኣቕሪባ ኣላ። እቲ ሚኒስትር ኣብ ሱትን ፒተርስበርግ ሩስያ ምስ ፕረዚደንት ቭላድሚር ፑቲን ድሕሪ ዝገበሮ ዝርርብ ዝሃቦ ቀንዲ ነጥብታት ኣሜሪካ ብመንገዲ ፓኪስታን ኣቢላ ነዚ ሕቶ ከም ዘቕረበት ይገልጽ። ዝሃቦቶ መልሲ እቲ ሕቶ ብጥንቃቐ ንምርምሮ ኣለና ክብል እቲ ሚኒስትር ገሊጹ። ኣሜሪካ ግን እቲ ዝርዝር ፍረ ንኽህልዎ ዝተጋነነ ጠለባት ከተጉድል ኣተሓሳሲቡ እውን። ኣራግቺ ምስ ኣሜሪካ ቅድሚ ናብ ድርድር ምእታው ናብ ዖማን ፓኪስታን ሕጂ ድማ ሩስያ ዝገብር ዘሎ ምብጻሕ ዲፕሎማስያዊ ሚዛን ንምሕላው ዝዓለመ ምዃኑ ይእመን። ንወታደራዊ መንግስቲ ማሊ ንምሕጋዝ ካብቲ ዓሪዱ ዝጸንዐ ሓይሊ ኮርፑስ ኣፍሪካ ካብ ሰሜናዊ ከተማ ኪዳን ክወፅእ ከም ተገደደ ኣረጋጊጹ ኣሎ። ስጉምቲ እዚ ሩስያ ኣብ ኣፍሪቃ ዘለዋ ጽልዋ ካብቲ ቅድሚ ሕጂ ዝነበረ ቫግነር ናይ ሓድሽ መልክዑ ምስ ተቐየረ ዝጋጠመ ዓበ ወታደራዊ ዕንቅፋት እዩ። እቲ ብኮርፑስ ኣፍሪቃ ዝፍለጥ ሓይሊ ሩስያ ምስ ሰራዊት ማሊ ብሓባር ካብ ኪዳን ለቂቖም ከም ዝወፁ ኣብ ማሕበራዊ መራኸቢታት ገሊጹ ኣሎ። እቲ ሰሜናዊ ዞባታት ማሊ ፈልዩ ናጻ ሃገር ንምስራት ዝቃለስ ግንባር ሓድነት ኣዘዋድ ብወገኑ ነቲ ምስ ሩስያውያን ከም ዓበ ዓወት ብምውሳድ ከተማ ኪዳን ካብ ወታደራዊ ግዝኣት ናጻ ምዃና ኣዊጁ። እዚ ፍጻሜ እዚ ሩስያ ኣብ ሰሜናዊ ማሊ ዝነበራ ዱልዱል ወታደራዊ ህላወ ዘዳኸመ ክስተት ኮይኑ ምህላው ድማ ይግለጽ። እቲ ሓይሊ ሩስያ
ዝቆሰሉ ኣባላቱን ከቢድ ኣፅዋራቱን ካብታ ከተማ ከም ዘውፅአ ብምሕባር ኩነታት ሪፐብሊክ ማሊ ገና ዝተሓላለኸ እዩ ክብል ኣብ ኤክስ ጽሒፉ። ማሊ ንዓመታት ካብ ሰሜናውያን ተገንጸልቲ ሓይልታት ምስ ኣልቃዒዳን ዳዓሽን ርክብ ከም ዘለዎም ዕጡቓት ጉጅለታት ዝመጽእ ናዕቢ ክገጥማ ጸኒሑ እዩ። ሓለዋ ባሕሪ ፈረንሳ ንመትረብ እንግሊዝ ብሓንቲ ንእሽተይ ጃልባ ክሰግዱ ዝፈተኑ 106 ስደተኛታት ጃልቦኦም ተባላሻ ኣብ ማእከል ባሕሪ ደው ምስ በለት ከድሕንዎም ከም ዝኽኣሉ ገሊጾም። እዞም ብቐዳም ኣብ ጸገም ዝወደቑ ስደተኛታት ኣብ ግዜ ሓደጋ ረድኤት ናብ እቲ መርከብ ድሕሪ ምስጋሮም ናብ ሰንበት ኣብ ዘወግሕ ናብ ወደብ ካልእ ከም ዝኣትዉ ሰበስልጣን ሓቢሮም። ኣብቲ ናይ ህይወት ኣድሕን ስርዒት ፈለማ ኣብ ከባቢ ዊሜሬ ናብ ጃልባ ክድይቡ ከለዉ ኣብ ሓደጋ ዝወደቑ 7 ሰባት ሓገዝ ተገይሩሎም ነይሩ። ምስኦም ዝነበረት ውንኣ ዘጥፍአት ጓል ኣንስተይቲ ህፁፅ ሓገዝ ንምርካብ ብሄሊኮፕተር ናብ ሕክምና ተወሲዳላ። ብተወሳኺ ኣብ ተመሳሳሊ ፍጻሜ ምስ ዝተረኽቡ 6 ሰባት ደሚርካ ብጠቕላላ ብዝሒ ዝደሓኑ ስደተኛታት 119 በፂሕሎም። ብመሰረት ሓበሬታ ወሃቢ ቃል ሓለዋ ባሕሪ ፈረንሳ ሓደ ካብቶም ጽዑቕ ምንቅስቓሳት ዝካየደሎም መስመራት ማያት ጽንቁር ኩነታት ኣየር ስለ ዘሎ ንህይወት ስደተኛታት ኣዝዩ ሓደገኛ ምዃኑ ገሊጹ። ብፍላይ ኣብ እዋን ቁሪ ሙቐት ናይቲ ማይ ኣዝዩ ዝተሓተ ስለ ዝኸውን ሰብ ኣብ ውሽጡ ንሒደት ደቓይቕ ጥራይ ብህይወት ክጸንሕ ከም ዝኽእል ኣጠንቂቑ። እዚ ስርሒት ድሕነት ዝተኻየደ ዓባይ ብሪጣንያን ፈረንሳን ነቲ ሓደገኛ ጉዕዞ ንምግታእ ናይ 662 ሚልዮን ፓውንድ ሓድሽ ስምምዕ ድሕሪ ምፍራመን ኣብ ውሽጢ ሓደ ሰሙን እዩ። ዝኸበርኩም ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቅልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ክትገብሩ ብክብሪ ዕድም ሰሰና እዩ።